እዚ ዓርከይ ዝኾነላ መዓልቲ። ኢልከ ሰብኣይ ዓቢ። ኣንቱም ደሓን ዲኹም ደኣ በይንኹም ትዛረቡ? ኣንቲ ኣብረሀተይ፣ እንታይ ደሓን ክብሉ ኢልኪ ኢኺ? ንዕስኺ ኮፍ በሊ እስከ ኣብረሀተይ። እሂ፣ እንታይ ድዩ ተረኺቡ? ኮፍ እሞ በሊ በዚ ኣብረሀተይ። ዋዕ። ኣንቲ እቲ ፈስቲቫል ሲ ኣቋሪጮሞ በሃል ኣሎ። እዋይ፣ እዞም ከዳዓት፣ እዞም ጠላማት። ከዳዓት እወ። እዚኣ እምበኣር ገይሮም። እዚኣ ገይሮም። እዞም ጠላማት። ገርመኪ እኮ እዩ። በቃ ደሓን። ሕጂ ናይ ጸጉሪ ናይ ቆጸራይ ኣኺልኒ ኣሎ እሞ ክቑነን ክኸይድ። መግቢ ኣብቲ ፍሪጅ ኣለኩም፣ ኣወዓዒኹም ብልዑ። ወይለይ፣ ኣንቲ ብርሀተይ፣ ርኢኺ፣ እቲ ፈስቲቫል ስለ ዝተቋረጸሲ፣ ኣብርሀተይ፣ ሕጅስ እቲ ቁኖ ኸኣስ ዘይተቋርጺ፣ ኣንቲ ብርሀተይ፣ ዘይትገድፍዮ። እንታይ ኢልኩም? ወይለይ። ፈስቲቫል ተቋሪጹሲ፣ እቲ ጸጉረይ ከቋርጾ ማለትኩም ድዩ? እዋ። ከይትሓስብዋ። ወይለከ።